سلام طعنا هابلي ناي معد طعنا channel تخاتلتي عاوزنا يلومي فيديونا بناي مبزحتيهن حتى مسرت بزعا ورحاو صقيان تنسنينا خنزاراره دحر ورحاو صقيا زلوات خاتلت سلسته معلتي صوتاو ركب انت غيرنا تنسخ فطر يخلو زبل نرئي مسن نخون بتوسخ دما تنس زفطرلو تخكلنيا معلتي معازيو زي فطرلخه معازيو نزل كنرئينا مالتي نزي فيديو دما شير لايك بمغبار كتجمروا بتحتنا بمحتات نا بروغرامي كحلف كسع موداتا دما تخاتاتلو حانت قال ناي متناس عدلان مفلات ورحاو صقيا معاس كم زمصان او كندي معلتي مصان مفلات اقداسو نمنتاي طقمنا انتيلكن تنسي معازي فطر مفلات يحجزنا سلازخونه مالتي سلازي تنسخ فطر ندحر زي تدليا ورحاو صقيا قدم ممصو 3 و 4 معلتي دحر ممصو 3 4 معلتين زلوا زتامامنا معلتيين مالتي ابزن معلتታት ركب مستفصما دما تنسي ناي مفطر عدلو بطعمي زورده እዩ مالتي እናዛ قصالت حتو كنحلف كلنا دما دحر ورحاو صقيا ركب مفصام متامامن ديو نزبل እዩ تنسي فطر ندحر تدليان ندحر زي تدليان قدن ورحاو صقيا زمصلكن معتي مفلاط اقداس እዩ እዚ ማለት ወርሓው ጽግያ ዝመጸሉ ማዓልቲ ክሳዕ ቀጻል ወርሒ ዝመጸሉ ማዓልቲ ዘሎ ግዜ ማለት እዩ። እዚ ማለት ዘናይ ሕዚ ወርሓው ጽግያ ደም ዝፈሰሰትላ ማዓልቲ ክሳዕ ቀጻል ወርሒ ትመጸላ ዘሎ ግዜ ማለት እዩ። መብዛሕትኡ ካብ ወርሓው ጽግያ ዝመጸሉ ድሕሪ 14 ማዓልቲ እንቋሖ ምልቃቅ ይጅምር ወይ ድማ ኦቪሌሽን ምክያድ ይጅምር ማለት እዩ። ይኹን እምበር እታ ጓል አንስቴቲ እትጠንሰሉ ዕድል እንቋሖ ቅድሚ ምልቃቁ ዘሎ 3 ወይ 4 መዓልትን እንቋሖ ዝልቀቀሉን መዓልቲ እዩ። ስለዚ ክትጠንሳ እንድሕር ትደልያ ኣብዘን መዓልትታት እዚአን ርክብ ምፍጻም ከድሌክን እዩ ማለት እዩ። ምክንያቱ ድማ ኦቪሌሽን ስለዝካየድ ርክብ ክትፍጽማ ከለኸን ምስ ስፐርም ስለዝራኸብን ጥንሲ ናይ ምፍጣር ዕድሉ ዝለዓለ ይኸውን ኣሎ ማለት እዩ። ፔሪድ ወይ ድማ ወርሓዊ ጽግያ ምስተወድአ ወይ ከዓ ምሰቋረጸ ሽዑ ርክብ ምፍጻም መተኣማመን ድዩ ንዝብል ድማ ፔሪድ ምስተወድአ ሽዑ ብዘይ መከላኸሊ ርክብ ምፍጻም መተኣማማኒ ይኾነን። ስለዚ ኣብ ፔሪድ ግዜ ብዘይ መከላኸሊ ጥንሲ ርክብ ምፍጻም ካብ ጥንሲ ከም ዘየድሕነክን 100% መተኣማማኒ ከም ዘይኾነን ምፍላጥ ከድሌክን እዩ። ስለዚ ኣብ ዝኾነ ይኹን ግዜን ሰዓትን ርክብ ምፍጻም ጥንሲ ክፍጠር ከም ዝኽእል ምፍላጥ ከድሌክን እዩ። ይኹን እምበር ድሕሪ ፔሪድ ምውድኡ ሽዑ ርክብ ምፍጻም ጥንሲ ንኸይፍጠርን ክፍጠርን ይኽእል እዩ። እዚ ዝውስኖ ድማ ናይ ወርሓዊ ጽግያኽን ንውሓቱ ይውስኖ። ምክንያቱ ናይ ወዲ ተባዕታይ ስፐርም ኣብ ናይ ጓል ኣንስተይቲ ማህፀን ኣትዩ ካብ 5 ክሳብ 7 መዓልቲ ክጸንሕ ዝኽእል ስለዝኾነ ማለት እዩ። ስለዚ ስፐርም ክሳብ ናይ ኦቭሌሽን ወይ ድማ እንቋሖ ክሳዕ ዝልቀቕ ብህይወት ክጸንሕ ይኽእል እዩ። ስለዚ ፔሪድ ምስ ወዳእኽን ርክብ ምፍጻም ጥንሲ ንክፍጠርን ከይፍጠርን ዝገብሮ ናይ ፔሪድ ክንውሓት ግዜ እዩ ማለት እዩ። ናይ ፔሪድ ንውሓት ግዜ ሓፂር እንተኾይኑ እወ ጥንሲ ክፍጠር ይኽእል እዩ። ነዊሕ እንድሕር ኮይኑ ግን ጥንሲ ናይ ምፍጣር ዕድሉ ዝነኣሰ ይኾነሎ ማለት እዩ። ስለዚ ጥንሲ ክፍጠር ዘይትደልያ ትኾይንክን እሞ ድማ ናይ ፔሪድ ግዜኽን ሓፂር እንተኾይኑ ድሕሪ ፔሪድ ምውዳእኽን ሽዑ ርክብ ክትገብራ ይብልክንን። ርክብ እንድሕር ትገብራ ድማ መከላኸሊ ጥንሲ ምጥቃም ከድሌክን እዩ ማለት እዩ። ምክንያቱ ጥንሲ ክፍጠር ስለዝኽእል። ድሕሪ ፔሪድ ወይ ከዓ ወርሓዊ ጽግያ ጥንሲ ዘይፍጠር መዓዝ እዩ ንዝብል ሕቶ ድማ እዚ ሕቶ ንምምላስ መጀመርያ ናይ ወርሓዊ ጽግያ ወይ ከዓ ፔሪድ ዑደትክን ስሩዕ ድዩ ኣይኮነን ዝብል ምምላስ ከድሌክን እዩ። ወርሓዊ ዑደትክን ስሩዕ ድዩ ኣይኮነን እንብሎ ድማ ቅድሚ እዛ ቪድዮ እዚኣ ሰሪሐልክን ነይረየ ዝኾነት ጓል ስሩዕ ዘይኮነን ዑደት ወርሓዊ ጽግያ ክህልዋ ይኽእል እዩ። ብኣጠቓላሊ ወርሓዊ ጽግያ ካብ 21 ክሳብ 30 መዓልቲ ክጸንሕ ይኽእል እዩ። ማእኸላይ ንውሓት ናይ ወርሓዊ ጽግያ ድማ 28 መዓልቲ እዩ። ኣብ ዝኾነ ናይ ወርሓዊ ጽግያ ዑደት ብዘይ መከላኸሊ ርክብ ምግባር ዝተኣማምን ከም ዘይኮነ ድማ ምፍላጥ ከድሌክን እዩ ማለት እዩ። ካሊእ ድሕሪ ወርሓዊ ጽግያ መዓዝ ርክብ ተጌርናዩ ጥንሲ ዝፍጠር ንዝብል ድማ ክትጠንሳ እንድሕር ትደልያ ወርሓዊ ጽግያ ኣብ ዝመጸክን ግዜታት ርክብ ምፍጻም ክትለማመዳ ኣለክን። ብዝበለጸ ናይ ምጥናስ ዕድልክን ሰፊሕ ዝገብሮ ድማ ኣብ ናይ ኦቭሌሽን ወይ ድማ እንቁላሊሕ ኣብ ዝልቀቐሉ ግዜታት ርክብ ምግባር እዩ ማለት እዩ። ፔሪድ ካብ ዝመጸክን 10 ክሳብ 14 መዓልትታት ኣብ ዘሎ ናይ ምጥናስ ዕድልክን ዝለዓለ እዩ። ካሊእ ሕቶ ድማ ኦቭሌሽን ከ መዓዝ እዩ ዝካየድ? ኦቭሌሽን ማለት ካብ ማህፀን እንቋሖ
ዝልቀቀሉ ግዜ ማለት እዩ ናይ ኦቭሌሽን መዓልቲ ከከም ናይ ወርሓዊ ጽግያ ዑደትክን ዝፈላለ እንትኸውን ካብ መበል 11 ክሳብ 21 መዓልቲ ግን ከከም ናይ ፔሪድክን ንውሓት ኦቭሌሽን ክካየድ ይኽእል እዩ ማለት እዩ እዚ መዓልቲ ዝቁፀር ደም ምፍሳስ ካብ ዝጀመረሉ መዓልቲ ወይ ፔሪድ ዝመፀሉ መዓልቲ ጀሚሩ እዩ ፔሪድክን ሓፂር ዑደት እንድሕር ዘለዎ ኮይኑ ወይ ከዓ ሓፂር እዋን ዝመጽእ እንድሕር ኮይኑ ን11 መዓልትታት አካባቢ ኦቭሌሽን ዝካየድ ማለት እዩ ስለዚ ንውሓት ናይ ፔሪድክን ዝመፀሉ ንውሓት ትፈልጡ ኣለኽን ግዜን ሓፂር ዲ ንውሓት ባዕልኽን ትፈልጡ ኣለኽን እንድሕር ሓፂር ግዜ ዝመጽእ ኮይኑ ኦቭሌሽን ን11 መዓልትታት ይካየድ ማለት እዩ ነዊሕ ናይ ፔሪድ ዑደት ዘለክን እንድሕር ኮይንክን ድማ ን21 መዓልትታት ኦቭሌሽን ክካየድ ይኽእል እዩ ማለት እዩ ኦቭሌሽን ማለት ከምቲ ዝገለጽናዮ እንቋቑሖ ዝልቀቀሉ ዑደት ማለት እዩ ስለዚ እዚ ሰዓት እዚ ድማ ኣብ ኦቭሌሽን ሰዓት ዝለዓለ ናይ ምጥናስ ዕድል ኣለክን ማለት እዩ እሺ ካልእ ሕቶ ድማ ድሕሪ ወርሓዊ ጽግያ ዘሎ ጥንሲ ዝፍጠረሉን ዘይፍጠረሉን መዓልትታትከ ከመይ ክንሓስቦ ንኽእል ወይ ከዓ ከመይ ክነስልሖ ንኽእል እዩ ዝብል ሕቶ እዩ ማለት እዩ እዚ ዝኸውን ብናይ ወርሓዊ ጽግያ ዑደት መሰረት ጌርካ እዩ ዝስራሕ ዝተኣማምኑ መዓልትታት ንምስራሕ ኣብታ መጀመርታ ወርሓዊ ጽግያ ትመጸላ መዓልቲ ክሳዕ ተቐጻሊት ወርሒ ትመጽእ ዘላ ግዜ ኢና ንቆጽር ማለት እዩ ድሕሪ ፔሪድ ዘለዋ ውሑዳት መዓልትታት መብዛሕትኡ ዘተኣማምን ግዜ እዩ ዝበዝሕ ግዜ ጥንሲ ይፍጠርን ምክንያቱ ኦቭሌሽን ስለ ዘይካየድ ማለት እዩ ፔሪድ ቅድሚ ምምጽኡ ዘሎ ሓደ ሰሙን እውን ጥንሲ ናይ ምፍጣር ዕድሉ ዝተሓተ እዩ ማለት እዩ ምክንያቱ ኣብዚ ግዜ ኦቭሌሽን ተኻይዱ ዝውደአሉ ግዜ ስለ ዝኾነ ፔሪድ ምስ ተወድአ ድሕሪ ሓደ ሰሙን ርክብ ምፍጻም ጥንሲ ይፍጠር ዶ እወ ድሕሪ ፔሪድ ሓደ ሰሙን ብዘይ መከላኸሊ ርክብ ምፍጻም ጥንሲ ክፍጠር ይገብሮ እዩ ብፍላይ ድማ ሓፂር ናይ ወርሓዊ ጽግያ ዑደት ንዘለክን ደቂ ኣንስትዮ ናይ ምጥናስ ዕድልክን ዝለዓለ ይገብሮ ማለት እዩ ፔሪድ ምስ ወዳእኹ ድሕሪ 3 መዓልቲ ርክብ ፈጺመ እየ እሞ ጥንሲ ክፍጠር ይኽእል ዶ ዝብል ሕቶ ድማ እኒአ ብዘይ ምንም ናይ ጥንሲ መከላኸሊ ፔሪድ ምስ ወዳእኽን ድሕሪ 3 መዓልቲ ርክብ ምስ ትፍጽማ ጥንሲ ክፍጠር ይኽእል እዩ ይኹን እምበር ናይ ወርሓዊ ጽግያ ዑደትክን ነዊሕ እንድሕር ኮይኑ ምናልባት ናይ ዘይምጥናስ ዕድልክን ክህሉ ይኽእል እዩ ማለት እዩ ካብዚ ወፃኢ ጥያቄታት እንድሕር ሃልክን መዓዝክን ናይ ጥንሲ ዕድሉ ጥንሳ እንድሕር ትደልያን ጥንሳ እንድሕር ዘይትደልያን ድማ ብዙ መሰረት ክትቆጻጸሮ ትኽእላ ኢኽን ብፍላይ ድማ ስሩዕ ወርሓዊ ጽግያ ልክዕ 28 መዓልቲ ልክዕ 30 መዓልቲ ልክዕ 29 መዓልቲ ዝመጸክ እንድሕር ኮይኑ ኩሉ ግዜ ስሩዕ ዝኾነ ናይ ወርሓዊ ጽግያ ዑደት እንድሕር ዘለክን ኮይኑ ብዚ ክትቆጻጸሮ ትኽእላ ኢኽን ማለት እዩ ጥንሳሉን ዘይጥንሳሉን ግዜ ስለ ዝፈልጣ ርክብ ትፍጽማሉ ግዜ እውን ክትፈልጣ ትኽእላ ኢኽን ማለት እዩ ካልእ ካብ ዝተወሰኸ ጥያቄ እንድሕር ሃልክን ድማ ኣብ ኮመንት መጽሓፊ ቦታ ግደፋለይ እዚ ቻናል ንኽዓቢ ናብ ብዙሓት ሼር ግበራ ሳብስክራይብ ዘይገበርኩም ሳብስክራይብ ጌርኩም ረዩ ኮመንትኩም የድልየኒ እዩ ዝወስኽሉ ዝቐንስሉ ክትብሉን እንድሕር ትደልዩ ኮይንኩም ኮመንት እንድሕር ሃልኩም ድማ ኮመንትኩም የድልየኒ እዩ ስለተከታተሉኒ ይቐኒለይ